ዘገርምሲ ኣወል ስዒድ ውግእ ኣሎ ንኽብለናስ ተመሊሱ መፅዩ። እዚ ንኹሉ ሰብ እዩ ደንፅዎ። ማለት እዚ ንዓና ዲ ክነግረና መፅዩ? ሕጂ ግን የለን ክብለኩም ኣይኮንኩም መፅየ ኢሉ። ኣቐዲምና ዝገመትናዮ እዩ ነይሩ። እንተኾነ ግን ኣብቲ ንሱ ዝኸሓዶ፣ ኣብቲ ንሕና ዝረኣናዮ ነገር እንታይ ሓድሽ ነገር ኣሎ? ናይ ሎማዓንቲ ጉዳይ ከስማዓኩም እየ። ንሱ ጥራሕ ግን ኣይኮነን። ናይ ተመስገን ጣኒቆ ዝተገብረ ምውፃእ ወይ ከዓ ሓገዝ ምትእኽኻብ ማለት እዩ፣ ጎፈንድሚ ምትእኽኻብ ሓገዝ ኣዝዩ ኣዝዩ ብፍሉይ ቅድሚ ሕጂ ተራእዩ ብዘይፈልጥ መልክዑ እዩ ተገይሩ። ንምንታይ እዩ ከምዚ ገይርዎ ዝብል ከዓ ናይ ሎማዓንቲ ጉዳይ ክነግረኩም እየ ማለት እዩ። ሓደሽቲ ኮይንኩም ነዚ ቻናል እዚ እንድሕር ደኣ ሳብስክራይብ ዘይገበርኩም ደይኮንኩም ነዚ ቻናል ሳብስክራይብ ብምግባር ጀምሮ ነዚ ቻናል ክብለኩም እየ ዝደሊ ማለት እዩ። ዌል፣ ነባራት እንድሕር ደኣ ኮይንኩም ግን ሃናፃይ ርእይቶ ዝፀሓፉለይ ሰባት ኣለዉ። እስኪ ገለገለ ከም በልኩም። ሪቺ ብሉ ኣር "Keep it up your good job" ኢላ ላይክ ላይክ ገይሩለይ ኣሎ ወይ ከዓ ገይሩ፣ ብጣዕሚ ይቐኒየለይ ማለት እዩ። ናዚንጋ ላይክ ላይክ ገይርዎ ኣሎ፣ ብጣዕሚ ይቐኒየለይ። መርሃዊ ኣብርሃም ላይክ ላይክ ገይርዎ ኣሎ፣ ብጣዕሚ ይቐኒየለይ። ነግሻ ተስፋይ ላይክ ገይራቶ ኣላ፣ ይቐኒየለይ። ሰሎሞን መኮነን "ሽደን ቀፅለሉ" ክብል ገሊፁለይ ኣሎ፣ ይቐኒየለይ። እልልታ 70 ላይክ ገይራቶ ኣላ፣ ብጣዕሚ ይቐኒየለይ ማለት እዩ። ንኩልኩም ርእይቶታት ዝሃብኩምኒ ብጣዕሚ የኽብረለይ፣ የመስግን ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ዘለዎ ርእሰ ጉዳያት ክትርእይዎም ኢኹም። ንቐፅል። ናብዚ ቀዳማይ ጉዳይ ክንሰግር ኢና ማለት እዩ። እዚ ቀዳማይ ጉዳይ ጉዳይ ጣኒቆ እዩ ዝኸውን ዘሎ ማለት እዩ። ሓገዛት ጣኒቆ ብኸመይ እዩ ቀፂሉ ነይሩ? ሓንቲ ሲ 1000 ዶላር ሂባ። እዚ ብጣዕሚ ዘገርም፣ ሓንቲ ትግራወይቲ 1000 ዶላር ሂባ ዝብል እዩ። ሕጂ ብዙሓት ሰባት ኣገሪሙሎም፣ ንምንታይ እዩ 1000 ዶላር ሂባ ገለ ኢሎም ሲ ተገሪሞም ገለ ዝብል ኣብ ናይ ሎማዓንቲ ጉዳይ ክነግረኩም እየ። ንቐፅል። ኣነ ንባዕለይ 1000 ዶላር እየ ኣለኹ። 1000 ዶላር ትዕግስቲ ወሰን ዝብል ናይ ባዕለይ 1000 ዶላር ግን ኤኒወይ ንዓኹም ንበይንኹም ኣይኮንኩን ስለ ዝብለኩም ዘለኹ። ኣነ ምሽ ስራሕ የብለይን ገለ መለ። ኣነ ንባዕለይ 1000 ዶላር ኣብዚ ቲክቶክ ገንዘብኩም ክንደይ ኣንበሳታት ክንደይ ነገራት ንሰዶ ዘለና ንሎማዓንቲ ይትረፈና፣ ንሎማዓንቲ ይትረፈና ጋይስ። ዋ ክንደይ ኣንበሳታትን ክንደይ ነገር ኢና ንገብር። ሕስድና ኣይኮነን እዚ። ንዓይ ወላ ይታውኒ። ሎማዓንቲ ኣነ ዝህበኒ ሰብ ንዓይ ክበኒ ዝደሊ ናብዚኣ እታ 100 ተዘትዋ ይሕሸኒ። ውይ፣ 170,000 ወቐሪ። እስኪ መነመን ሂቦም? መነመን ሂቦም? እሺ። ዋይ ትዕግስቲ፣ ኣታ እዚኣታ ትግራወይቲ። እውይ ዕድመን ጥዕናን ይሃብኪ። እውይ ትኪንግ፣ ጽንሖ ከም ስእልኺ። 1000 ኤሮ ንጣኒቆ ካብ ትህብ እዛ ትግራወይቲ ሓፍትና ቲጂ ሲ 1000 ኤሮ ንኤርትራ ንትግራዋይ ደይ ትህብዮ? ኦ ቲጂ፣ 1000 ኤሮ ሲ ንጣኒቆ ካብ ትህብዮ፣ ኣነ ከም ሓንቲ ትግራወይቲ 1000 ኤሮ ንኤርትራዊ ኣይህብን እየ ዓይነይ ደራኹ። ዋ 1000 ኤሮ፣ 1000 ዶላር ንትግራዋይ ሓወይ። ክንደይ ትግራዋይ ሓወይ ኣሎ ኣብ መቐለ፣ ኣብ መላእ ትግራይ ዝጠመየ ዝተሸገሮ። ሓራይ ማለተይ ንሳ ድያ በይና ጥራሕ 1000 ዩሮ ወይ ከዓ 1000 ዶላር ሂባ? ቅድሚ ሕጂ ብዙሓት ኤርትራውያን ሲ ኣሽሓት ዝቁፀርን ካብኡ ንላዕሊ ዝቁፀርን ኣይሃቡን ድዮም ነቶም ኣሕዋቶም ነቶም ተጋሩ ማለት እዩ? ንስኺ ሕጂ ትብልዮ ዘለኺ ነገር እንታይ እዩ? ኣነ ፍልይ ዝበለ መሲሉ ዝስምዓኒ፣ ከምዞም ኢየሱስ ክርስቶስ መፂኡ ኣብዚ መሬት ክንቀሳቐስ ከሎ ሲ፣ ንሱ ንኣብነት ከምዚ ግበሩ ክብል ከሎ፣ ከብልዖም ከሎ፣ ነቶም ዳኹ፣ ነቶም ዝተፀገሙ ገለ ክህቦም ከሎ፣ ወይ ከዓ ነቲ ዘድልዮ ሰብ፣ ናይ ግድን ዝተፀገመ ማለት ሲ ነቲ ዘድልዮ ሰብ ገብረሉ ከሎስ፣ ንዓና ደኣ ከምኡ ዘይገብረልና፣ ነዚኦም ግዳን ከምኡ ዘይገብር ይብሉ። ዋላ እቲ ይሁዳ ዝበሃል ነበረ፣ እቲ ሰቓልስ ተኸፉእ ማለት እዩ። ሓላዊ ሙዳይ ምፅዋት እንዲ ነይሩ ማለት፣ ገንዘብ ዝእከበሉ ገለ ሳፁን ንሱ እዩ ዝሕልዎ ነይሩ። ሕጂ እንታይ ይብል? እዚስ ካብ ናብዚ ዘምፁስ ነቶም ዳኹ ዘይህብዎም ይብል። ሕጂ ንዳኹ ሓልዮ ኣይኮነን ማለት ንምስራቕ ስለ ዘይጠዓሞ ወይ ገለገለ ስለ ዝኾነ እዩ። ሕጂ ድማስ ናይ ኣበባ ዝኒኻ ግርምቢጥስ ፅቡቕ እያ ገይራ። ፅቡቕ ጌርኪ ንዓኺ የምስለና ብጣዕሚ ንፍዕቲ ኢልካ ዝሕለፍ ጉዳይ እዩ እምበር እዚስ ካሊእ ዓይነት ርእይቶ ዝወሃብ የብሉ። ናይ ግድን እዩ ብተፀራሪ ጠጠው ክትብል ዘለኪ። ዋይ ዝኒእኺ ሰበይቲ። እንዴ ንትግራዋይ ሓወይ ዓይነይ እንዳረኣኹ ንትግራዋይ ንኤርትራዊ ግን ትጅየ ግን ክትፍተዊ ድኽለ ዲኺ ወይስ ክትውደሲ? እቲ ዓላማኺ ተሳኺዓ ኣሎ። በነገራችን ላይ እንኳዕ ደስ በለኪ። በነገራችን ላይ ዓላማኺ ወቂዕካ ኣለኺ። ታርጌትኪ ሃሪምካ ኣለኺ። ልክዕ ከም ደብረፅዮን ማእኸል ኣስመራ ኣቲኻ ኣለኺ። ከምዚ እትዮም ተጋሩ እውን ስነ ስርዓት ግበሩ። ኦኬ፣ ኣብዛ ናይ ጉዳይ ጣኒቆ ሓደ ትግራዋይ ሓጊዛ ኢሉ ንቲጂ ዝዛረብ ተሰሚዐ ባዕለ እየ ክድይቦ። ተጋሩ ኢለ ዘይኮነ ንባዕሉ ኮትኡ ገልቢጠ እየ ሓመድ ክገብሮ። ክብሮ። ምክንያቱ እዛ ሰብ እዚኣ ናይ ሕልና እያ ገይራ። ስለዚ መግለፂ ትግራዋይ ኣይኮነን። ንምንታይ ሓጊዛ ዶ TDF ዘይተዋሃበ ዶ ገለ ምስ ማንም ሰብ ኮምፒር ኣይትግበርዎ። ሰብ ንደስ ዝበሎ ክሕግዝ መብቱ ኣለዎ። ብዓብይኡ ከዓኒ እዘን ጌም ንፃወት ኣብዛ ቲክቶክ ኤርትራውያን ሳፖርት ዝገብሩና ተኮይኖም ብፍላይ ካብቲ ሕልና ሓሊፉ ግዴታና እውን እዩ። ምክንያቱ ንሳቶም እዮም ዝሕግዙና። ኦኬ፣ ስለዚ ሓደ ሓዎም ዝኾነ እንኳን ደጣኒቆ ግደፍዎ፣ ኢሳያስ ኣፈወርቂ ሓሚሙ ተተባሂልና ክነሐክም ግዴታና እያ። ነገር ዋይ፣ ኢሳያስ ኣፈወርቂ ሓሚሙ ተተባሂሉ እኮ ኣነ ንክሕክም ግዴታ የብለይን፣ ሓቂ ንምዝራብ ማለት እዩ። ንምንታይ ሰበይ ኮነን ወይ ከዓ ከም ሰብ ሓገዝ ኣይግብኦን ማለተይ እንተይኮነ፣ እቲ ክፍኣቱ፣ እቲ ተንኮሉ ናይዚ ሰብኣይ እዚ ግን ኣነ ብጣዕሚ ደስ ካብ ዝበለኒ ማለት እዩ፣ ሰብ ኩሉ ክፈትወካ ኣለዎ። በቃ ሰብ ክፈትወካ ኣለዎ። ሓደ ሰብ ኖ እዚስ ክሕከም የብሉን፣ ከምዚኣ ገይሩና ነይሩ፣ ከምዚ ኮ ገይሩ ኣይብልን ማለት ድንን ኢሉ ዝነብር ዝነበረ ሰብ ተረዲእኹምኒ? ዋላ ስነ ጥበባዊ ኮይኑ ሌጀንድ እኮ እዩ። እቲ ደርፍታት እኮ ፍሉጥ እዩ። ማንም ሰብሲ ንጣኒቆ ዘይፈልጥ የለን። ኣነ ኣብ ዝኾነት ምስ ዮሃንስ ትካቦ ገለ ክደርፍ ከሎ ሽዑ እየ መጀመርያ ግዜ ፈሊጡ እየ። ባይዘወይ ቅድሚ ይፈልጦ ነይረ ኣይትሕስውኒ። ኣብ ዝኾነት ኣብ ስታድየም ድዩ ኣብ ገለ ክደርፉ ከለዉ ብድሕሪኡ ግን እናፈለጥክዎ ከይደ ማለት እዩ። እቲ ደርፍታቱ ክነፍዕ ወደይ ገለ እናበልኩ መፅየ ማለት እዩ። ሕጂ ከምዚ ዝበለ ሰብ ዝፈትዎ ሰብ ክትኮነ ኣለካ እምበር ከም ኣበባ ኩሉ ሰብ ዝፀልኦ ክትኮን የብልካን። እዚ እዩ ተፈላላዩ። ኣበባ ሕጂ ዝኾነ ነገር ተትኾኑ ከምዚ እናበልኪ ነገሩ ብዙሕ ሰብ ይርስዖ እዩ ማለት መዋፃእ ምንም ክትብል ኣይትኽእልን ኢኻ። ገለገሊኡ ግን ካብ ከምዚ ዓይነት ስምዒት ንክንወፅእ ዝገብረና ነገር ንምንታይ ኣብ ከምኡ ዓይነት ነገር ከም ዘየለና ብጣዕሚ ኣነ ገሪሙኒ ማለት እዩ። ዓለም ቦሻዕ እውን ትኽክል እዩ። ስለዚ TDF ዘይተሓከመ ወይ ከዓ ገለመለ ገለ ኢልኩም ተኽኢልና ክንሕግዝ ኢና፣ ተዘይክኢልና ግን ስድታት ከይተብሉና። በዛ ጉዳይ እዚኣ ተጋሩ ክፅረፉ ወይ ከዓ ክውረሙ ስለ ዘይንደሊ ዝኾነ ይኹን ዓይነት ኣብዚኣ መፂኹም ንዝኾነ ትግራዋይ እንተ ቲጂ ሓጊዛ ወላ ዓለም ቦሻዕ ሓጊዛ ዝኾነ ነገር ሓጊዝ ኢልኩም ከይትዛረቡ። ደስ ዝበሎ ትግራዋይ ንደስ ዝበሎ ይሓግዝ። ኦኬ። ኣሎ ጣኒቆ። ጣኒቆ ከመይ ሌላ ዶ ከመይ? ሎም ሰዓት ክንደይ ኢኻ ክትከይድ? ፍርቂ ለይትን ፈረቓን። ፍርቂ ለይትን ፈረቓን። ፍርቂ ለይትን ፈረቓን። መርሓባ መርሓባ ዴቭ። እዚ ማይ እዚ እዚ ማይ ጠሊ ጠሊ ስዒቡልና። ጣኒ ሓውና ነው። ጣኒቆ ጣኒቆ ጣኒቆ። መቸስ ኩልኻትኩም ተሓጒስኩም ትኾኑ ተስፋ ንገብር። ኩነታት ጥዕኑ ናብ ንቡር ተመሊሱ ኣሎ። ደስ ዘብል እዩ። መዓዝ እዩ ሕጂ ድየ እንታ ኣንታ ብስሩ እታ ኣምላኽ ዝሰኣኖ ዘይብሉ። ብጣዕሚ ብጣዕሚ ደስ በሃሊ እምበር ናይ ብሓቂ ማለት እዩ። በቃ ብጣዕሚ ዝኾነ ነገር እዩ ዝርብሸካ ክትሪኦ ከለኻ ማለት እዩ። ክትሪኦ ከለኻ እሞ እታ ፀገሙ ሒዙ ከምዚኣ እየ ኮይነ ከምዚኣ እየ ኮይነ እንተይበለ ከዓ ነታ ስነ ጥበብሲ ክሞተላ ክሳብ መወዳእታ ሞይትላ እዩ። እቶም ዘይሞትላ በዓል ኣወል ስዒድ እኳ ትርእይዎም ኣለኹም እንታይ ይገብሩ ኣለዉ ማለት እዩ። ቀቢሮማ ንእግረ መንገዳ ዝኸዱ ዘለዉ ምንም ኣይበሉን፣ ግን ንሱ ሞይትላ እናሃለወ ንባዕሉ ብጣዕሚ ሕዚኑኒ ብእውነት ማለት እዩ። ማለት በቃ እንዳተንቀጥቀጠ ዋላ ነታ ማይክሮፎን ኣይገደፋን። ሓደ ሓደ ግዜ ግን ይኸፍለካ እዩ፣ በቃ ይኸፍለካ እዩ ኢለከ። እቲ ስራሕኻስ እቲ ፃማኻስ ናይ ግድንስ ይኸፍለካ እዩ። ሓደ ሓደ እዋን ውግእ ኣሎ ክብለና መፅዩ። ሕጂ ኸ ክንደይ ኢና ከነሰውእ? ዕሸል በሻሻ ልቢ እንተልይዎ ነዛ ሕጂ ዝብላ ኣነጺሩ ይስማዓያ። እሺ። ሎሚ ኣብ ፕሮሳተይ ኲናት የለን ትብል ኣይጸሓፍኩን ዘለኹ። ንምንታይ እንዳ ጠንቋላይ ኬድኩም ኣፍትሕዎ? ንስኻ ሓደ ጠንቋላይ ኮንካና ዘለኻ መሽና ከዓ ናብ ካሊእ ጠንቋላይ ክንውስኸሉ ነቲ ጉዳይ። ናትካ ዘሎ ፀገም ምፍታሕ ኣዊና ዘሎ ዓንዲ ረቢ ኩሉ ንስኻ ሕመቑ ከክፍኡ። ሓደ ከምኡ እያ ዝገብርስ ከምኡ ይነግር እዩ ማለት እዚ ሪኮመንዴሽን ሲኢንካ ጸሊኹም ፍትሕዎ ደኣ ከይትብል ማለት ጥዑይ ዘረባ ኣይተዛረብካን። ካልኣይ ከዓ ኣነስ እንታይ ክብል ኢለ ማለት እዩ። እዚኣ ኣይፀሓፍኩን ኣለኹ እንታይ ናይ እንታይ እዩ ዝበሃል ማለት እዩ። ሓደ ጠንቋላይ ንባዕለ ይኸውን ኢሎሞ ግን ከም እንታይ ይበሃል ብወለድናሲ ዝናብ ኣብዎም ኣብ ዝኾነ ዓዲ ከይዶም ሕጂ ከይዶም ጠይቆሞ ነዚ ጠንቋል ማለት እዩ። መዓዝ እየ ክዘንብ ገለ ኢሎሞስ ተኾነ እንተኾነ ምችአል ሰነ ይዘንብ ተዘይኮይኑ ድማ ምችአል ሓምለ እውን ዶ ኣይዘንብን ከይብል ኢልዎም ይበሃል። ሕጂ ድማስ እዚ ማንም ኣነ ቀዲመ ገና ክትጅምሮ ከለኻ ፍሒርካ ኣብዚ ኣብ ድሙ ፃሕቲራ ትረኽቦ ነገር ኣቐሚጥካ ኣብ ደርሆ ፃሕቲራ ትረኽቦ ነገር ኣቐሚጥካስ እዚኣ ሽጣራ እያ ኢልካስ ነዚኣስ ፍትሕዋ ኢኹም ኣብቲ ፕሮሴ ፃሓፍኩም ዘለኹ ገለ እንኳዕ ሓጎሰካ እንኳዕ ሓጎሰካ እንኳዕ ብሰላም ናብኡ ክስሚ ዶ ኮይኑ ሓቀይ ንዓኻ? ኣይፀሓፍኩን ኣለኹ። ኲናት የለን ኢለሲ ኣይፀሓፍኩን። ኲናት ኣሎ እየ ዝብል ነይረ። ሕጂ ኣነ ክነግረኩም ኣነ ሓቂ ሓይሽ ኣብዚ ንዓና ዝከታተሉና፣ ብፍላይ ናይ ኣለና ወልታ ሃገር ተኸታተልቲ፣ እሺ። ከም ሰብ ትጋገ ኢኻ። ትጋገ ኢኻ፣ ግን ነቲ ሓፋሽ፣ ነቲ ዝሰምዓካ ዝነበረ ጽምዶ ንሰላም እዩ፣ ጽምዶ ንገለመለ እዩ ዝኸይድ ዝነበረ ምስኪናይ ህዝቢ፣ ንዓና ዋላ ዝቃወሙና ዝነበሩ ተሪእኹሞም ሲ፣ ኣለና ወልታ ሃገር ግደፉ። እዚ ዝግበር ዘሎ ጽምዶ ንሰላም እዩ፣ ንኹናት ኣይኮነን። ይብሉና ንሕና ንኹናት ነይሮም። እዩ። ንኣንድነት፣ በቃ ንኣንድነት ገይሮም ንህዝብና ንሃገርና ከጥፍዎ እዮም፣ መንእሰይ ክጠፍእ እዩ። እዚ ኩነታት እዚ ኣየድልን እዩ። ኣሕዋትና ክጠፍኡ ይደልን። ስለዚ ኩናት ጠጠው ይበል፣ ናብ ልምዓትና ንመለስ። ዘእትወና የለን። ኣብ መንጎ ክልል ትግራይን ኣብ መንጎ ኣምሓራን ኣብ መንጎ ኢትዮጵያን ዘሎስ ንዕኦም ምልከት። እንታይ ምልከተና ኢና ንብል ነርና። እዚ ኩሉ ዓመታት ኣብዚ ጽምዶ ንሰላም ዝበሃል ዝነበረ ጽምዶ ንሰላም ከም ዘይኮነ ኦረዲ ኣብዚ ሪኢኹም ኣለኹም ማለት እዩ። ንማንም ግርም። ሕጂ ንሰላም ድያ ነይራ ኣይኮነትን ነይራ መወዳእታ ሲ ሪኢኹም ኣለኹም እዩ። በቃ ፈሊጥኩም ኣለኹም። እታ ትሕዝቶ ናይ እንታይ ከም ዝነበረትስ ማንም ሰብስ ርግፀኛ ኮይኑስ ፈሊጥዋ ኢለ እየ ዝግምት። ርግፀኛ ኮይነ ንምዝራብ ቅድሚ ሕጂ ትጠራጠር ኢኻ። ካብዚኣቶም ካብ ሃመማ ሕጂ ማዕር ክወፅእ እዩ ኢሉ ዝፅበ ዝኾነ ኤክስፔክት ዝገብር ሰብ እንተሉ እዩ እምበር፣ ካብ ከምዚ ዓይነት ኣእምሮ ናይ ልምዓት፣ ናይ ዕቤት፣ ናይ ሃፍቲ፣ ናይ ፀጋታት ምኽዕባት፣ ናይ ኢኮኖሚ ዝርግሐ ገለ ወዘተ፣ ናይ ቴክኖሎጂ ውፅኢታት ናይ ምዝርጋሕ ዓበይቲ ገለ ልምዲ ልውውጥ ገለ ናይ ምግባር ኣይኮነን ካብዚ ኣእምሮ ክመፅእ ዝኽእል። ዝበክዐን ሓንሳብን ንሓዋሩን ደስኪሎ መወዳእታ ዝመረተ ኣእምሮ ስለ ዝኾነ፣ ካብ ከምዚ ዓይነት ኣተሓሳስባ ተኣኪቡ ይኹን ብውልቀ ኮይኖም ከምኡ ይሓስቡ ነይሮም፣ ተተኣኪቦም እንታይ ይኸውን? ሽጉርቲ ትድመር ሽጉርቲ ኢሉ ቀደም ሓደ መሓዛና ሲ ሓደ ዓብዪ ሽጉርቲ ኢሉ መሊሱሉ። ሕጂ ክሳብ ሎሚ ፀገም ትድመር ፀገም ሲ ዓብዪ ፀገም እዩ ክኸውን ዝኽእል። ኳሊቴቲቭ ስለ ዝኾነ እዩ፣ ባይ ዘ ወይ። ግን ዓብዪ ፀገም እዩ ክኸውን ዝኽእል እምበር፣ እዚኦም ሲ ከመይ ገይሮም ፍታሕ ከምፁ ኢሎም ሓሲቦም ሰባት ይብል ነይረ። ግን ማለት ገና ወልኻ ዶ በት ትብል ኮይንካ፣ ኣነ ፈሊጠዮም ኣለኹ ማለት እዩ። ተረዲኤዮም ኣለኹ። ብደንቢ ገይረ እየ ፈሊጠዮም፣ ብደንቢ ገይረ እየ ኣፅኒዐዮም፣ ባይ ዘ ወይ። ኣነ ይብለኩም ኣለኹ። ትማሊ ኣብ ደርጊ ዝነበረ ማልሻ ስርናይ ዝነበረ ሎሚ ትሪእዎ ኣለኹም። ትማሊ ኩናት ክኸውን ከሎ ተዋሳኣይ ዝነበረ ሎሚ መዳኸሪ ኮይኑ ጽምዶ እንዳበለ ወዲ ኤረይ ወዲ ሓወቦይ እንዳበለ ይላገፅ ማለት። ትማሊ ግን ተዋሳኣይ እንዳበለ ከምዚኣ ከምዚኣ እንዳበለ ግዜ ዘሕለፈ። ኣነ ብለኩም ኣለኹ፣ ወፂኹም ለኽበጥበጥ በሉ፣ ዋላ ኣብ ሱዳን ኮለል ኮለል እንዳበልኩም ኣይትምቱ። ፅባሕ እንተሃሊኹም ክትሃንፁ ኢኹም፣ መኪና ክትውንኑ ኢኹም፣ ውላድ ክትወልዱ ኢኹም። እንተመይትኩም ግን ኣይንረኽበኩም። ከይትሞቱ። እንተገፊፎምኹም ድማ ሓደ ሓላፊ ሓደ ሓላፊ ኣንጢርኩም ውፁ። ካብ ደቂ 9 ዓመት ደቂ 8 ዓመት ኣብ ሳሕል እቲ ኩናት ስለ ዝጀመሮ ኣብ ኣእምሮኦም ሰላም ዝበሃል የብሎም። ኩናት እንድሕር ተኸፊቱ ዓብዪ ስራሕ እዩ ንዕኦም፣ ዓብዪ ጅግንነት። ከይትሞቱ ስለ ዘለኹም ኢና ንዘራረብ ዘለና፣ ስለ ዘለኹም ኢና ንስሕቕ ዘለና። ውለዱ። እዚ ካብ ቆሓይናይ ትውለድ ካብ ገለይ ትውለድ እንዳበሉ ዘፅነተኩም መንግስቲ ሞትኩም ክፅበለል እዩ። ኩናት ብጣዕሚ ማለት እዩ። ኣይ ዲቁ ትኽክል እዩ። ዲቁ ብጣዕሚ ሓቂ ሓቂ ይዛረብ። ስሕተት ዝበሃል ነገር የብሉን። ብኣግባቡ እዩ ገሊፅዎ ማለት እዩ። ብደንቢ ገይሩ እዩ ኣብራህሪህዎ። ዲቁ ከዓ ካብ ቀደሙ ጀሚሩ ይርድኦ እዩ ፀኒሑ ማለት እዩ። እንዳተረድኦ እዩ ነይሩ። ሶ ኣነ ከም ዝመስለኒ እንድሕር ደኣ ኮይኑ እንጀራ ዓለም ብልዓ እየ ዝብሎ ንዲቁ ኩሉ ግዜ። ሓቂ ዝዛረብ ሰብስ ክንፈቱ እዩ ዘለና ከም ማሕበረሰብ። ኣነ እውን ከምኡ ማለት ዲቁስ ካብ ነዊሕ እዋን ጀሚሩ ክኸውን ይኽእል እዩ። ብዙሓት ሰባት እታ ናተይ ኣካይዳ እውን ፀሊኦማ ክኾኑ ይኽእሉ እዮም። ምክንያቱ ሓቂ ሓደ ሓደ ግዜ ምርር ስለ ትብል ዕረ እያ ትጥዕም እሞ ትፅላእ፣ ኣይትፍቶን እያ። እንተኾነ ግን በቃ እቲ ሓቂ ንሳ እያ፣ ካብኣ ወፃኢት ካሊእ ሓቂ ከም ዘየላ ፀቢቐ ክነግሮም ደልየ እየ ማለት እዩ። ኩሉ ግዜ ዝዛረብ ነጊረዮም እውን እየ። ዲቁ እውን ይሰምዕ ይኸውን፣ ካልኦትኩም እውን ትሰምዑ ኢኹም፣ ኣብዚኣ ትፈልጥዋ ኢኹም። ተዛሪበላ እየ ማለት እዩ። እዛ ጉዳይ ሲ ብደንቢ ገይረስ ገሊፀያ እየ። እሺ እስኪ ንስማዕ፣ ንምንታይ እዩ እቲ ዕላማ ነይሩ? ኩናት ክጅመር ኣለዎ ገለ ኢሉ ዝዛረቦ ወዲ ጣባሲ ንምንታይ እዩ ከምኡ ኢሉ ዝዛረቦ? ዋላ ንሱ ኣይጀምሮ፣ ኩናት ክጅመር ምዃኑ ክንፈልጥ ክንክእል ኣለና። እወ፣ ዋላ ንሱ ይጀምሮ ክንጅምሮ ኢና ዝብል ይረእዮ። ኩናት እንታይ መኽሰቡ፣ ስለምንታይ እቲ ኩናት ዝጅመር? ምክንያቱ ኣቢ ካብ ስልጣን ክቕፅል እንድሕር ኮይኑ ተፅዕኖ ናይ ኢማራት እውን ንሱ ይኸይድ ማለት እዩ። ስለዚ ኢማራት ኣብ ኢትዮጵያ ዘለዋ እጀታ ክትስእኖ ትኽእል ሓደን ሓደን ጥራይ፣ ኣቢ ካብ ስልጣን ክእለ ጥራይ ኣለዎ። ስለዚ ኣቢ ጥራይ ኣይኮነን ኩናት ክኸፍት ዕድል ትህቦ ማለት እዩ። ባዕልኻ እውን ኩናት ትኸፍት፣ ተን ዘድልያኻ ቦታ ትሃርም። እዚ ኩናት እዚ መዓት ደም ክፈስስ እዩ። ኣብዚ ኩናት እዚ መዓት ሰብ ክስንክል እዩ። መዓት ሰብ ዓይኑ ክዓውር እዩ። መዓት ሰብ እዝኑ ክፀምም እዩ። መዓት ሰብ ድማ እታ ዘይትድገም ህይወቱ ክኸፍል እዩ። እዞም ህይወቶም ዝኸፍሉ ሕጂ ዓበይቲ ከይመስለኩም ከክንዳና እዮም። ረኣይዎ፣ ንሕና ኣብዚ ኮፍ ኢልና በቃ ንነብር ኣለና። ወላ ሓደ ሕጂ ክሳብ ሕጂ ዘዋግኣና የለ፣ እግርና ዘቑርፀና የለ፣ ገለ የለ። ንሕና ግን ረኣይዎ፣ ከማና መንእሰያት ግን ኣብዛ ደቂቕ እዚኣ ምስ ሞት ተፋጢጦም ኣለዉ፣ ምስ መስዋእቲ ተፋጢጦም ኣለዉ። እንታይ ማለት እዩ እዚ? ህዝቢ መንእሰይ ቀርኒ ኣፍሪቃ ክሳዕ መዓስ እዩ እንዳተሰወአ እንዳፀነተ ክነብር? ትኽክል እዩ። ብቁፅሪ ሕጂስ ማለት ምዕባለ፣ ለውጢ ወዘተ ዝበሃሉ ቃላት ኣንታ ወደይ እሞ ለውጥስ ብሓደ ወገን ኣይመፅን ኢሉ ንሓደ እኮ እዩ ርእይቶ ክፅሕፈለይ ከሎ ከምኡ ኢሉ ፅሒፉለይ ኣሎ። ለውጢ ዶ ብሓደ ወገን ይመፅእ ኮይኑ እንታይ ኢኻ ትብል ዘለኻ ኢሉኒ። እዋ ውግእ እውን እኮ ብሓደ ወገን ጥራሕ ይመፅእ። በቲ ሓደ ወገን ክጅመር ከሎ በቲ ሓደ ወገን ኣይዋጋእን እየ እንተኢልካ እኮ ኣይመፅን። ለውጢ መብዛሕትኡ ግዜ ካብቶም ለውጢ ዝደልዩ ኣካላት እዩ ክመፅእ ዝኽእል እምበር ለውጢ ዘይደሊ ዝኾነ ይኹን ሰብ ዋላ ንዓይ ኢልካ ተመኸርካዮ ተማዓድካዮ ኣይሰምዓካን እዩ። ኣነ ድማ ናተይ ኩሉ ግዜ ዝነበረት ሰላም፣ ፍቕሪ፣ ምዕባለ፣ ዕብየት፣ ለውጢ እዚአንሲ መሰረተን ሰላም እየን። ኣብርሃም ኣፈወርቂ ነዛ ሰላም ትብል ቃል ክገልፃ ከሎ ዝኣምና ሃይማኖት ክብል እዩ ገሊፅዋ ማለት እዩ። ሰላምሲ እተኣምና ሃይማኖት እያ ክትከውን ዘለዋ። ንኣብነት ሃይማኖታውያን ብምልኦም እውን መሰረቶም ሰላም እዩ። ዳርጋ ዝተወሰኑስ ዋላ ክህልዎም ይኽእሉ፣ ዝኾነ ካሊእ ማለት ከምዚ ጌርካ ከምዚ ጌርካ ክብሉ ይኽእሉ፣ ግን ዳርጋ መብዛሕትኦም ማለት እዩ ኣብ ሰላም እዮም ተሃኒፆም። ምክንያቱ ሰላም ማለት ንሱ ጥራሕ ኣይኮነትን ትህብ። ሕጂ ሎማዓንቲ ትመውት ወይ ትቆስል ወይ ትሃድም ወይ ዝኾነ እግርኻ ትቆረጥ ንሱ ጥራሕ ኣይኮነን። ድቃስ እያ ትኸልኣካ። ሓንቲ ለይቲ ናይ ኣእምሮ ዕረፍቲ ዘይብልካ እንድሕር ደኣ ኮይንካ ከዓ እትሓስቦ ብምልኡ ካብ ሰላም ወፃእ እትሓሰብካዮ ሓሳብ ንምዕባላ ይኸውን፣ ንለውጣ ይኸውን፣ ንስራሕ ይኸውን፣ ንዝኾነ ዓይነት ውፅኢት ሲ ኣይኸውንን። ስለዚ ሰላማዊ ኣካይዳ ድዩ ሰብ ክመርፅ ዘለዎ ወይ ብሰላማዊ መንገዲ ድዩ ክመርፆ ዘለዎ ንዝኾነ ጉዳይ እዚ ወይስ እንዳተዋግአ እዩ ዘለኣለም ክነብር ዘለዎ? እሞ ናትና ኣብ ከክንደይ ዓመት እዩ ፍሪኩዌንሲኡ ኸ ዝመፅእ ዘሎ? ቀደም ድሕሪ 100 ዓመት ገለ ከምዚ ኢሎም ተዋጊኦም ገለ ይበሃል። ዋ 100 ዓመት ብዙሕ ነገር ይቕየር፣ ብዙሕ ነገር ተቐይሩ፣ ጠቕላላ ማለት እዩ ማሕበራዊ፣ ጂኦግራፊያዊ ብዙሕ ነገራት ተቐይሮም። ዋላ ብኔቸሩ ናቹራል እውን ብኬሚካል ዌዘሪንግ፣ ፊዚካል ዌዘሪንግ ዝበሃል ኣሎ። በዚኦም እኳስ ክቕየር ይኽእል ናብራ ማለት እዩ። ኤቭሪቲንግ ዋላ እቲ ከባቢ እውን ክቕየር ይኽእል። 100 ዓመት ብዙሕ እዩ፣ ድሓን እዩ። ናትና ኣብ 3 ዓመት እዩ፣ 3 ዓመት እዩ፣ 5 ዓመት እዩ፣ 10 ዓመት እዩ። ካብ 90 ዓመተ ምህረት ጀሚሩ ቀደም 60 ገለ ጀሚሩ ካብ ብድሕሪኡ ዘሎ ዝናትና ወለዶ መዓዝ ይዕሪፉ? እሺ ኣብ ክንደይ ዓመት ኢና ክንነብር ንሕና? ማለተይ ገና ንኣሽትለይ ተለና እቶም ወለድና ናብ ውግእ ኣትዮም ብኡ ስለ ዝጠፍኡ ጠዋሪ ስለ ዘይነበረና ብድኽነት ዓቢና። ግርም ንበዓልትና መሊስና እንደገና ብድኽነት ዓቢና። እንደገና ብድኽነት እንድሕር ዳ ወዲእና እቲ ህይወት እንታይ ኢና ንሕና ሲ ኣበየናይ ህይወት ተረባሕቲ ነርና? ናብዚ መሬት እዚ ምምፃእና ሲ ዕላማ ነይርዎ ዶ ክኸውን ይኽእል? ወይስ በቃ እንዳተዋጋእኹም ክትሓልፍዋ ኢኹም ዝብል ፅሑፍ እዩ ነይሩና ኮይኑ ማለት እዩ። እዚ እኮ ክሕዝን ዝግባእ ጉዳይ እዩ፣ ናይ ብሓቂ ማለት እዩ። ቀሊል ነገርስ ጌርና ክንሪኦ የብልናን። ክሳዕ መዓስ እዩ መስዋእቲ ክኸፍል? ንምንታይ? ስለዚ ክተት ንሰላም ክበሃል ክኽእል ኣሎ፣ ፕሮግራም ክግበር ኣሎ። ፀላእትና እንታይ እንዳበሉ ከም ዝወዓሉ ከም ዝሓደሩ ርኢኹምዎ ትኾኑ። ንሕና እውን ከምዚ ብርህርህ ኢልዎ ማለት እዩ። ኣሰላፊ የለኩም ኣብዚ ኣቦ ጎይላ ሓዞ ሓዙታ እንዶ ብልዑታ ዝጎደለ የለን። ክንምልእ ኢና ይብሎ ኣሎ ወለደኛ፣ ክንምልእ ኢና ይብሎ ኣሎ ወለደኛ። ብልዑ ስተዩ ገለገለ ዝብል ምሽ ኣሎ ኣቦ ጎይላ ኣብቲ ማእኸል። ኣቦ ጎይላ ጥራሕ ዘይኮነስ መሳሰዩ ምሽ ኣሎ ኣብቲ ማእኸል። ከምኡ መሲሉ ሃይለ ደደቢት ሕጂ ምስሓቕ ጀሚሩ። ብቐዳማይ ግን ስለ ዘይተጀመረ ውግእን ወረ ውግእን ገለ ስለ ዘይነበረ ገጹ ሽውክ። ኣነ ናይ ሃይለ ጉዳይ በቃ ናይ ሃይለን ናይ ስታሊን ተስፋ ኢኻ ትቆርጽ ማለት እዩ። ዋ ከምዚ ዝበለ ጽምኣተ ውግእ፣ ጽምኣተ ጽላኣት፣ ጽምኣተ ሓጨውጨው ሓንቲ መዓልቲ እኮ እዩ ርእዋ ዘይፈልጥ ኮይኑ። ነዚኦም እንታይ ድየ ክገብሮም ነይረ? ኣጋጣሚ ኮይኑ ኣብ ርሑቕ ሰፊሩ ፈሊጡ ማለት እዩ እምበር ነዚኦም ማለት እዩ። ተእትዎ ዶ ተርእዮ ዶ ብዙሕ ነገር ድሓራይ እንታይ ዝበሃል ኣብቲ ከይጥቃዕ እውን ክተእትዎ ይነበረካ ንውሽጢ ማለት እዩ። ገና ክጸንሕ ኣለዎ እንዳረዓደ እንዳጎየ እንዳሃደመቑ ማለት እዩ። 3 ዋርሕ ተከዘ ምስ በፅሐ ቦዚ ደብረ ኣባይ ወይ ግዛዕ ዝኾነ ግዛዕ እንዳጎየ በፂሑ ከምዚ ሓቂ ክነግረኩም ሲ ሓደ ቀረባ ቤተሰበይ ነይሩ። በቃ ናዕበኛ እዩ ነይሩ ብተፈጥሮ ማለት እዩ። ቀረባ ቤተሰበ እዩ፣ ግን በቃ ናዕቢ እዩ፣ ናዕቢ እዩ ዝፈቱ ነይሩ። በቃ ከምዚታት ነገር በቃ ክፅሕፍ፣ ከምዚታት ነገር በልዎም ሓዞ ስደዶ ገለ ይብል ነይሩ ማለት እዩ። ድሓር ኣንታ ወደይ ግደፍ እንዶ፣ ግደፍ እንዶ ይብልዎ እዞም ወለዲ። ኣይገደፈን። እንታይ እሞ ገና ቆልዓ ኮይኑ እኮ እዩ ገለ እንዳተባሃለ ድሓር ኣብታ 2013 ርእይዋ። ክሳብ ተገዛእት እዩ ብጉያ። ብድሕሪኣ ሰላማዊ፣ ፍጹም ሰላም። ሕጂ ኣብ ከምኡታት ዝበለ ነገር ኣይነጥፍን። ኣብ ከምኡ ዝበለ ነገር ኣይንቀሳቐሱን እዩ። ኣብ ካሊእ ዓይነት ኢንቨስትመንት እዩ ዝገብር ሃይለ እውን ማለት እዩ። ዝኾነት 3 ወርሒ ወይ 2 ወርሒ ገለ ንእሽለይ ገለ ተተጓዮ ማለት እዩ። በቃ። እንታይ መዓት እዩ ወደይ፣ ናበይ ኢና ንኸደሉ ዘሎ? በቃ ኮይኑ ወረዮ። ብዝተወሰነ መልክዑ ክንሕልፍ ሞኪርና ነይርና። ጉዳይ ኣፀብቐላ ሰበይቲ መሲሉ። ናይ ወያነ ሰራዊት ኣብ ሸራሪና ወዲእና ይእም ዝብሉ። ካብ 2020 እስካብ 22 ዝነበረ ሓሶት ናይ ብልፅግና ኣብ ማሕበራዊ ሚድያ እንዳማረኽዎም ዝነበሩ፣ ኣብ መሬት ካሊእ፣ ኣብ ማሕበራዊ ሚድያ ካሊእ ንሪኦ ዝነበርና፣ እቲ ቀደም ኣብተን ናይ ደርግ ዘመን ዝነበራ ሚድያታት ካሊእ፣ ኣብ መሬት ካሊእ ክነብር ከም ዝኽእል ንምግማት ኣኽኢሉና ነይሩ። ትማሊ፣ ገና ልቢ ዘይገበሩ ዝነበሩ ህፃናት ኣብ ናይ ሸረሪና ዝተኸሰተ፣ ኣብ ማሕበራዊ ሚድያ ናይ ኢትዮጵያን ኣብ መሬት ኣብ ሸረሪናን ዝተኸሰተ ነንወይኑ እዩ። ንሕና ተጋሩ ነቲ ሓቂ እውን ንምሕላፍ ገሌና ምስ ብልፅግና ዋላ ውሑዳት ይኹኑ እቶም ባንዳታት ምስኦም ሰሚሮም ብልፅግና ዝደልዮ ክዛረቡ ትሰምዑ ኢኹም። ገሌና ከዓ እታ ዘላ ሓቂ ንህዝብና ክነርድእ ከለና ትርእዩና ኣለኹም። ኣታ ወደይ ከም ጨው ሕቐቕሲ እታ ዘላ ሓቂ ኢልዋ ማለት እዩ። እንታይ እያ እሞ ሓቂ? እታ ሓቂሲ እንታይ እያ? እታ ሓቂ እንታይ እያ? ሞይቶም? ተሰዊኦም? እንታይ እዩ እቲ ሓቂ? ሓይሊ ሱዳን ኣትዩና ኢሎም በትንኬ መፅዩ ኣብኡ እኮ እዮም። እዚ ጉዳይ እዚ ሲ ብዙሓት ስቴክሆልደራት ስለ ዘለዎስ ውግእን ወረ ውግእን ሲ በዚ ክነግዱ ዝደልዩ ብዙሓት ሰባት ስለ ዘለዎስ ንስኻስ ኣብዚ ማእኸል እዚ ክትኣቱ የብልካን። ግደፍ፣ ከምኡ ኣይትግበር። እንተኾነ ካሊእ ነገር እሞ በልካዮም። ሃይድሮሊክስ እንዲ ሓቀይ። እቲ ጎቦታትና እኮ፣ ሕጂ ንስኻ እኮ በዓል በርኖላ ኢኩዌሽን ገለ እኮ ተማሂርካ እኮ ኢኻ ንስኻ ናብ ዝኾነ ሃይት ሲ ማይ ክንደይ ይወፅእ ገለ ተማሂርካ እኮ ኢኻ ነርካ። ቦያንስ ፎርስ ገለ እኮ ኢኻ እንዳፅናዕኻ ክንደይ ዓመት ሓሊፍካዮ። ሓንቲ ማይ በበይ ጌራ ትወፅእ በበይ ጌራ ትወርድ ኢልካ ተትዛረብ ነርካ። ኣነ በቃ ቧ፣ እዚ ሰብኣይ እዚ ነዚ ኢኹም መርኣያ ክትገብሩ ክብል ነይረ እየ። ናይ ብሓቂ ማለት እዩ። ምኽንያቱ ነዚ መርኣያ ግበርዎ፣ ነዚ ኢኹም ወሳናይ ኢልኩም ትሕዝዎ ኢለ ምተዛረብኩ ነይረ፣ በታ ዝተምሃርካያ ማለት እዩ። ኣነ ሕጂ ረእየኒ በቃ ጀሚረ ኣለኹ። በቃ ጀሚረ ኣለኹ። ናይ ትምህርቲ ነገር ሲ ክጀምር እየ በቃ። ምንም ኣብዚ ለውጢ ከምዚ ዓይነት ስቕ ኢሉ ሸላዕ በጣዕ ብዝኾነ ነገር ከምፅእ ስለ ዘይክእል ለውጢ ከምፅእ ክእል ኣለኒ። በቃ ክፅዕር ክእል ኣለኒ። በቲ ዝተምሃርኮ ኮምፒውተር ሳይንስ ንሞያይ ብኡ ገይረ ንሰባት ከረድኦም፣ ለውጢ ክመፅእ፣ ምዕባለ ክመፅእ፣ ሃፍቲ ክህሉ፣ ሰባት ከጥርዩ፣ ላይፎም ኢዚ ገይሮም ላይፍ ስታይሎም ኣቕልል ኣቢሎም ክነብሩ፣ ክበልዑ ሰትዩ። ትሪኦ ኣብቲ ወፃኢ ኮይንካ ንስኻስ ከመይ እዩ ማለት ንምንታይ እዩ ዘይተገርሐ? ንምንታይ እዩ ዘይተገርሐ? ርእስኻሲ ንምንታይ እዩ ዘይተገርሐ? ንሕና ሕጂ ፅቡቕ ኢና፣ እቲ ሓበሬታ ነመሓላልፎ ኣለና። ንስኻ ኣመሓላለፍካ ኣመሓላለፍካ እንታይ ይገብሩ ኣለዉ ነቶም ዝስውኡ፣ ነቶም ዝሞቱ? ምንም ዋላ ሓንቲ። ነቶም ዝስደዱ፣ ነቶም ንስኻ ተመሓላልፎ ዘለኻ ሓቂ ተዝኸውን ሲ ሕብረት ኣውሮፓ ብጠቕላልኡስ እዚ ኣየዋፃኩምን ይብል። ንስኻ ትብሎ ዘለኻ ሓቂ እንተዝኸውን፣ ካሊእ ንስኻ ትብሎ ተለኻ ሓቂ ተዝኸውን ሲ እቶም ኣገዲሰና እዩ ዝብሉ ዘሎ ሂውማን ራይትስ ዎች ወዘተ ገለ ዝበሃሉ ኖ ከምዚ ፀገም ይፍጠር ኣሎ ይብሉ። ማለት ናይ መን እዩ ሓቂ? ንስኻ ናትካ ኢንዲቪጁዋል ሓበሬታ ድዩ ሓቂ ክኸውን ዝኽእልስ ተገደደስ እቲ ኮሌክቲቭሊ ዝተፀንዐን ብብዙሕ ሰባት ዝተመስከረሉን ሓበሬታ እዩ። ዋላ ካብኡ ናብኡ ማለት እዩ ሓበሬታ ንሓበሬቱ። ሃይለ፣ ሃይለ ንቓሕ። ዘይትነቅሕ እንተኮይንካ ዋይ ትንቃሕ ጉዳይ እዩ። ምኸሮ ምኸሮ እንተኢሉ መከራ ይምከሮ እዩ። ሰው ይማራል፣ ሰው የሚማረው ከሁለት ነገር ነው። አንዱም በሳር ሀ ብሎ አንድም በአሳር ዋ ብሎ ይብል ነይሩ። ሎሬት ጸጋዬ ገብረ መድህን ይመስለኒ እንተዘይተጋጌ። እቲ ሓደ ብመከራ እዩ ዋ ኢልካ፣ እቲ ሓደ ከዓ ብሳዕሪ እዩ ሃ ኢልካ እዩ። ስለዚ ሃይለ ሃ ኢሉ ክመሃር ኣይከኣለን። ብዝኾነ መንገዲ ክመሃር ኣይከኣለን፣ ክመሃር ዝኽእል ማለት እዩ። እቲ መከራ ግን ሓቢሩ ክመፅእ እዩ እምበር መከራ ንባዕሉ ኣይረኸቦን እኮ፣ ጫፎ እዩ ነኽኦን ዘሎ። ጫፎ ይተንከፎ። እሱ እዩ እቲ ትራጀዲ ዝገብሮ ማለት እዩ። ነቶም ነዚ መከራ ዘምፅዎ ኣይውስኾምን። ኣብዚኣ ኣላትካ እታ ዘረባ፣ ስምዓያ እታ ትብላ ዘለኻ ማለት እዩ። ሃይለ ደደቢት ንስታሊን ዝብሉኻ ዘለዉ 1500 ኪሎ ሜትር ዝውንጨፍ ንኢራን ዝወቅዕ ሚሳይል ኣለና ዝብሉኻ ዘለዉ ከጥፍኡኻ ስለ ዝደልዩ እዩ። ኣይኮነን። እዚ እንተኾይኑ ደኣ ንምንታይ ወዲኦሞ ቅድሚ ሕዚ? 1500 ትኸይድ ሓንቲ ኣወገጭገጭ ትመስል ኣልቡርሃን ዝሃበና ሚሳይል ኣለና ኢልኻ፣ ግብፂ ዝሃበትና ሚሳይል ኣለና ኢልኻ ክትጠፍእ ዲኻ? 5 ሚልዮን ሰራዊት ኣሰሊፉ እንተመፂእካ እንታይ ኢኻ ክትገብር ትግራዋይ? ፊት ንፊት ክትገጥሞ? ምስዚ ድኻ ክትገጥም? ንደደቢት እዚ ይብሉኻ ኣለዉ። ኣልቡርሃን ካበይ ዝተለቅሓ ሚሳይል እየ? ግብፂ ዝተለገሰሉ፣ ንስኻ እናሞትካ ግብፂ ማይ ክትጥቀም፣ ንስኻ እናሞትካ ኤርትራ ነፃነት ሓልያ ክትነብር እዩ ዝግለጽ። ኣይኮነን? ንዚ ኢሎም ድሮን ክህቡኻ ይኽእሉ እዮም። እታ ድሮን ንሳ ግን ክተድሕነካ ድያ? ኖ። እቲ መለለዪ ናይ ተጋሩ ግን እንታይ እዩ? መንነቱ ኣሕሊፉ ዘይህብ፣ መሬቱ ኣሕሊፉ ዘይህብ፣ ብሄራዊ ህልውንኡን ክብሩ ኣሕሊፉ ዘይህብ። ሕጂ ማለት እዩ፣ ናይ ንበዓል ጂጂ ገለ ጀነራል ገብረፃድቃን ሓቀይ ሽሙ ነበረ እዚ ማለት እዩ። ትኽክል እዩ። ከምኡ ዓይነት ወግዕታት ኣሎ ማለት እዩ። መለለይ ናይ ተጋሩ መንነት ኣሕሊፉ ዘይህብ፣ መሬቱ ኣሕሊፉ ዘይህብ እዩ። እቶም ካልኦት ኣብ ኢትዮጵያ ዘሎ መዓዝ እዮም ኣሕሊፎም ሂቦምኻ ኮይኖም? መዓዝ ኣሕሊፎም ሂቦምኻ? ናይ ቤንትና መለለይ መዓዝ ኮይኑ ንሱ ጥራሕ? ኣየናይ ኤርትራዊ እዩ ንዓኻ መሬት እንካ ኢሉ ኣሕሊፉ ሂቡካ? ኣየናይ ሱዳናዊ እዩ እንትህብ ርኢኻዮ? ከመይ ኢልና ናትና ንዓና ኣይደንቲቲ ኮይኑና ንበይንና? እዚ ተንኮል እዚ እንደግደፎ። እቶም ካልኦት ከ ኣብ ምንታይ እዮም ሂቦምኻ ኮይኖም? መን ከሂቡ? እንታይ ኢሉ ከሂበካ? እቲ ከምዚ ዝበለ ሸላዕ በጣዕ ዝኾነ ዘረባኹም ነቲ መለለይና ልምዓት እዩ፣ መለለይና ምዕባለ እንተዝኸውን ኣብ ላዕሊ ተቐሚጥና ምሃለና። ማለት ውፅኢት እዩ ክምስክር። The end justifies the means ይኾን ነይሩ ማለት እዩ። ሕጂ እቲ ሚንስ ንባዕሉ ትኽክል ከም ዘይኮነ ናብቲ ኢንዱ ነይበፅሕ እንድዩ ማለት ምግማቱ ቀሊል እዩ። ነዚ ክትግዕታ ዶ ትርህፃ እዩ ሽግር እዩ ዝፍጠር ዘሎ እምበር ካሊእ ነገር የለን። ኣረጊት ሰብኣይ ኣልቡርሃን ዝበሃል ኣብዚ ማስታሽ ናይ ገለ ንሂትለር ንክመስል ገለ ዝገበረ ብኮርቶ ተኸዲኑ ዝኸይድ ከም ኢሳያስ ኣፈወርቂ ገለ ነዚኣቶም ከኽብር ኢለ ድየ ኣነ ክዋጋኣልካ? ተተሓስብ ብስሩ ናይዚ ዕድመ ክውስኽ ንምንታይ ዘይመውት ኢለዮ? ክምብል ዶ ይብልን? ናይ ክንደይ ሰብ መርገምን እንድዩ ዘለዎ? ናይ ክንደይ ወይለይ ኣነሲ ንዓለም ስልዑ ዘየልዕል ኩላስ እንታይ ኢለ እየ ንባዕለይ እንዶ ክነብረላ ንቐደም? እቲ መንእሰይ እኮ ዝብለካ ዘሎ ክነብረላ እኮ እዩ። ብቐዳማይ ርኢኻዮም ዶ እቶም ኣፍሪካ? ኣፍሪካ ርኢኻዮም ዶ? 50,000 ሰባት ብሓደ መዓልቲ ናብ ስፔን ሰጊሮም ካብ ኮንጎ ማለት እዩ። ብሓደ መዓልቲ እዩ። ንምንታይ? ኣንኤምፕሎይመንት ሬት ብሓይሊ የጥቃዕ ዘሎ ዝኾነ ነገር ትስማዕ ኣፍሪካ ማለት እዩ ትናወፅ እያ ዘላ። ናብ ካልኦት ከባብታት እውን ምስዳድ እውን ኣይከኣልን። ቀደምስ እኳ ተሰዲድካ ዝሓሸ ገለ ዝበሃል ነይሩ። ሕጂ ኣነ ምሳኻ እየ ክቃለስ ዘለኒ። ምኽንያቱ ናበይ ክስደድ? ናበይ? ከይደ ከይደ፣ ኣብዚ ኣድማስ ዝበሃል ኣሎ፣ ምውዳእ መሬት ገለ ምስ በጻሕና ድዩ ኣብኡ ኸታይሞ ዘሎ። መብዛሕትኡ እቲ መሬት እኮ ማይ እዩ ኢሎሞ። ማይ። ማይ እዩ። 70 ገለን ሚእታዊ ማይ እዩ። ብማይ እውን ንጻላእ ኢና ንሕና፣ ዋላ ሓንቲ ጸገም የብልናን። ሓበሻ እኮ ጸገም ዘይብልና ፍጡራት ምዃንና እኮ መስኪርና እኮ። 70 ገለን ከርሰ ምድሪ፣ 20 የብስሲ ደረቕ መሬት ማለት እዩ። 20 ገለን ፐርሰንት ኮይኑስ፣ 73 ፐርሰንት ማያዊ ኣካል ኮይኑስ፣ በቲ ማያዊ ኣካል ትበኣስ። ዋላ ሓንቲ የብልካን። በቃ ሕጂ ኣብዚ ኣይተሰርሐን እዩ። ምንም ግበር ኣይከኣል። ሕጂ ንሕና መሬትና ኣሕሊፍና ዘይንህብ፣ መሬቶም ኣሕሊፎም ዘይህቡ ገለ ይብል። ማንም ኣሕሊፉ ክንዲ እዚኣ ካሬ መሬት ዝህበካ የለን። ንሕና በይንትና ኣይኮንናን ኣሕሊፍና ዘይንህብ ዘለና። ግን ንሕና ኣሕሊፍና ኣይንህብን ገለ እንዳበልና ከም ዓሻ እንዳተዋጋእና ኢና ዘለኣለምና ንነብር። ንሳቶም ግን ተይተዋግኡ መሬቶም ኣሕሊፎም ኣይሃቡን። What's the difference? There is something missing ኢሉ መን ሽሙ እዚ ኮሜድያን ኣሎ፣ ብላክ ኣሜሪካን። Something is missing። ህልውንኡ ዋጋ ዕዳጋ ዘየቕርብ ኩሩዕ ጀግና ህዝቢ። ኩሉ ምግዳል እዩ እሞ ተጋዳላይ ምዃን እዩ ልዕሊ ዝኾነ ማእርግ ክብሪ ዘለዎ። ኩላህና ብተጋደልቲ ስለ እንጽዋዕ ተጋደልቲ ብምዃንና ድማ ኣብ ዝሓለፈ ይኹን ሕዚ ተጋደልቲ ተባሂልና ብምጽዋዕና ኩርዓት ይስምዐና። ምእንተ ትግራይና፣ ምእንተ ህልውና ህዝቢ ትግራይ፣ ምእንታን ኣይንጸንትን ኢልና ዝተጋደልና ተጋደልቲ ስለ ዝኾንና ኩርዓት ይግበአኩም፣ ኩርዓት ይግበአና። ዝኾነ ማእርግ መጸውዒ የብልናን። ልዕሊ ኩሉ ክባር ንህዝብኻ ምግዳል እዩ እሞ ምግዳል ክብሪ እዩ። ብተጋዳላይ ሽምና ድማ ኢና ክንጽዋዕ ዘለና። ኣይስዋዕ እስቲ። እሺ፣ ሕራይ በቃ ጽቡቕ። ኣብዚ ኣሎ ቆልዓሲ ሓደ ግዜ፣ ፊልሞን እዩ ዝበሃል፣ ስነ ጥበባዊ ፊልሞን እዩ ዝበሃል፣ ደራፊ እዩ። ደርፍታት ሰሪሑ እዩ ማለት እዩ። ጽቡቓት ደርፍታት ኣለዎ። ሓደ እዋን ግን እንታይ ኢሉ ነይሩ? እንድሕር ደኣ ክስዋእ ትደልዩንስ ክትፈትዉን እንድሕር ደኣ ኮይኑ፣ ክትፈትዉን ኢለስ ኣይስዋእን እየ። ኣበይ ረኺብኩም ኢኹም ክትፈትዉኒ ምስ ተሰዋእኹ? ተጸላእኹምኒ ኸ ምስ ተሰዋእኹስ እንታይ ከይመጸኒ ነይሩ? ማለት ኣነ ክስዋእ ተደልየ ክስዋእ እኮ ዘለኒ እምበር፣ ንስኻ ንኽትፈትወኒ ንኽትጸልኣኒ ኢለሲ ኣይስዋእን እየ ኢሉ ነይሩ። ብዙሓት ሰባት ከዓ ሽዑ እንታይ ኢሎም? እምቧእ፣ እዚ ዝፈራሕ እዚ ዶ፣ እዚ ከምዚ ኢሉ ዝኸድዐ ዶ፣ እዚ ከምዚ ኢሉ ዝጠለማ ዶ፣ እዚ ከምዚ ኢሉ ዝሃደመ ዶ፣ ገለ ወዘተ ዝብሉ ቃላት መፂኦም ነይሮም ማለት እዩ። እንታይ ንምባል ደልዩ ይኾን ይኸውን? እስኪ ይዛረበሉ፣ ባዕሉ ባዕሉ ዘይብሎ፣ ባዕሉ እንዶ ይበሎ። እዚኣ ሲ ብስሩ ማለት ንድሕሪት ለይብለለ፣ ኣይስዋእ እስቲ፣ ኣይስዋእ እኮ ኢሉ ኣሎ። መን ክምቸ የለ ኢሉ ስዋእ ኣነ። መስዋእቲ እንድሕር ተልሙቸየና ነይሩ፣ እሺ፣ ኣብ ኣደማኛው እዩ። ኣብኛው እኮ መሐከሚ ንስኣን። ብናያት መስዋእቲ እንድሕር ልሙቸም ኮይኑ ልባዕሎም ሲ፣ እሶም እንዲዮም ዝሳቀይዋ ኣለዉ። መስዋእቲ ግድን እንተኮይኑስ ኣይስዋእ ኢለ። ምስ ተሰዋእኩ እንድሕር ዝፈትየኒ ትግራዋይ እንታይ ኢለ ይስዋእሉ? እወ። ክነብረሉ እኮ ኢሉ ደልየኒ። እወ። ተሰዋእ ልብለኒ ትግራዋይ ብስሩ ብሓፂሩ ይብለካ ኣሎ። ተሰዋእ እሞ ክፈትየካ ልብለኒ ትግራዋይስ መጀመርያ ንስኻ ተሰዋእ ኢሉ። ተሰዊኡ የርእየኒ ንባዕሉ። ተረዲእካ? ንስኻ ክትፈትየኒ ሲ ኣነ ክስዋእ ግድን ድዩ? እንድሕር ምስ ሞትኩ ትፈትየኒ ሲ እንታይ ኢለ እየ ክስዋእልካ ማለት እዩ? ተሰዋእ እሞ ክፈትየካ እየ ልብለካ ሰብ ተሃልዩ፣ ዋ፣ ተመርመር እየ ልብሎ ኣነ መጀመርያ ጥዕንኡ ይመርመር። ኣነ ግን ኣይስዋእ ይብሎ። ኣነ ይስዋእ እዩ፣ ንስኻ ግን ተመርመር ትብሎ። ብኣደ ምዕራብ እሺ። ኣነ ተዋጊኤ ልመፅእ ነገር ተዝህለ ኣብዚ ሕዚ ሰዓት ቀዳመይቲ ካብ ስዑዲ ምኾንኩ። ግን የለን። ሰብ እዩ ክሞት እምበር ምልመፅእ ነገር የለን። ሰብ እዩ ክመውት፣ ሰብ ክመውት እዩ። እታ መሬት ትብልዋ ዘለኹም በይና እያ ክትተርፍ። የኾነ ሕሞራ ክምለስ ኢለኩም ኣለኹ። ሕዚ ጦርነት ተተወሊዓስ ኢለኩም ኣለኹ። ኣነ ደስ ይብለኒ ለዶ ምዕራብሲ ህይወተይ ተሰዊኤ ኣማሙቕ ከንብራ። እዚኣ ኣደ ምዕራብሲ ጓል ኣላ ባዕለይ ህይወተይ ሕሊፈ ኣማሙቕ ከንብራ ይጸልን እየ። ግን ኣብዚ ሕዚ ሰዓት መሬት ተባሂሉ ጦርነት ተላዒሉ እንታይ በለት ጓል ኣላ ክትብሉ፣ እቲ ዝተረፈ ህዝቢ ትግራይ እንትርፊ ክትጠፍእ ልመጽእ ነገር የለን። ግርም፣ እቲ ዋና ዕላምኡ እውን ካልእ እዩ ማለት እዩ። ውግእ እንድሕር መፂኡ ለውጢ ንምምፃእ ኣይኮነን። ውግእ ዝመፅእ ምናልባት እውን ኣብ ለውጢ እንድሕር ደኣ ነይርካ፣ ሓደ ነቲ ተለወጥካዮ ንእሽትለይ ነቲ ዘፍረኻዮ ነገር ክበልዕ፣ ክዕኑ፣ ከብርስ፣ ኣብ ውግእ ርግፀኛ ትኾነሉ ዕንወት እዩ ይብሉ ብዙሓት ሰባት። ኣብቲ ክኢላታት ኮይኖም ሲ ኣብ ትሬንች፣ ኣብ ካልኦት፣ ኣብ ብዙሓት ነገራት ዝተሳተፉ ማለት እዩ ምሁራት ብምልኦም እንታይ ይብሉ? ኣብ ውግእ ርግፀኛ ኮይንካ ትፈልጦ ትኽእል ነገር እንተሎ ዕንወት እዩ። እቶም ካልኦት ብምልኦም ግምት፣ ግዛዕ፣ ቅድመ ግምት ገለ እዮም። ትዕወቲ፣ ዓወት ገለ፣ ስዕረት ገለ ግምታት እዮም እዚኦም። ጸገም የብሎም እኮ ግምታት እዮም። ግን ርግፀኛ ምዃን ግን ዕንወት ግን ርግፀኛ እዩ ኢሎም ይዛረቡ። ኣነ እውን ከምኡ ኢለ እየ ዝዛረብ። ውግእ ሲ ዝወለደ ተወለደስ ሞት፣ ሕማም፣ ክፍኣት እዩ ዝወልድ እዩ። እሞ ኣብ ናይ ሎማዓንቲ ቪድዮ ካብ መጀመሪኡ ጀሚሩ እንድሕር ዳኣ ሪኢኹሞ ኮይንኩም ኣዝዮም ዝገርሙ ነገራት እዮም ሪኤ ማለት እዩ። ሓደ ሕጉስ እየ፣ ሕቡን እየ። ኣንቱም ሚእትን ገለመለን ሽሕ ኣውፂኹም ንጣኒቆ ንኽትሕክሙ በቲ ዝበልኩም ዓሌት ኣይፈለኹም፣ ዘርኢ ኣይፈለኹም ወዘተ ናይ ንእስነትና ስነ ጥበባዊ ሌጀንደሪ ሌጀንድ እዩ ተባሂሉ፣ ክኢላ እዩ፣ ህቡብ ስነ ጥበባዊ እዩ ተባሂሉ፣ ዓምዲ ስነ ጥበብ ትግርኛ እዩ ተባሂሉ፣ ኣኽቢርኩም ነዚ ኣርቲስት እዚ ከምዚ ዝገበርኩም፣ እዚ ኣኽቢሩ ዝኾነ ማንም ኣካል ዝገበረ ናይ ብሓቂ ማለት እዩ። ኣነ ብጣዕሚ እዩ ደስ ኢሉኒ። ከም ምሕዛን ከዓ ናይ ብሓቂ እየ ሓዚነ ነይረ። ማለት ሓደ ሰብ ክሪኦ ከለኹ፣ ከምዚ ኮይኑ እውን እንተይተረፈ፣ ከምዚ ኮይኑ እውን ዕላምኡ ነታ ስነ ጥበብ ንምዕባይ ገለ ዝገበሮ ፃዕሪ ብጣዕሚ ጅግና ንፉዕ ኢለ እየ ገሊፀዮ ማለት እዩ። ሶ ብጣዕሚ ብጣዕሚ ሕጉስ እየ በቲ ዝተገብረ ነገር ማለት እዩ። ደስ ኢሉኒ። ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፃይ ርእይቶ ገዲፍኩም ስለ ትኸዱ ማለት እዩ። ብጣዕሚ ብጣዕሚ ገይረ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው፣ ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።